እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو يمقبو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو عصر تشمن تميازيا قل التشحن عسران أبا مأكل كتما نورنبرغ جرمن كابزركب ستوديو مستيات بيتنا عزو السلام تنايب تحكم كبرات تخاتاتلتنا كميتو علو لومي درو بعالفاسيكايو تصبح مدب سلزيه اللوانا بزا أقاتامي نخل لخم منان كرستنا نفزع عبي ترقم زلوو عبي بعال انقع بسلام أب تحكم روحوس بعالفاسيكاك قبرالكم نمني لكم እንባር ሐጂ ናብተን ለው ምዘደረና የመደብ ከነስክረኩሚና ሰናይ መከታታል መንግስት ኢትዮጵያ አብ ሀገሩ ዝርከብ አሽሃት ኤርትራውያን ተዓቂቦም ለዘለው ማዓስከር ሕንጻጽ ክትዓጽዎ ሙኻኑ አፍሊጦ ማዓስከር ሕንጻጽ አብ መወዳእታ ወርሕ ሚያዝያ 2020 ሙሉእ ብሙሉእ ክዕጾ እተኽእሎ ከም ዘለውን መንግስቲ ኢትዮጵያ ኣይሓበአን እቲ ማዓስከር ምስ ተዓጽወ እቶማኡ ዝነበሩ ኤርትራውያን ናብ ካልእ ኣብ ትግራይ ዝርከቡ ማዓስከራት ፋሕ ክብሉ ምዃኖም ከዓ እቲ ሓበሬታ የረድእ ማዓስከር ሕንጻጽ ሓደ ካብቶም 6 ኣብ ሰሜን ኢትዮጵያ ማለት ኣብ ክልል ትግራይ ዝርከቡ ከባቢ 100,000 ኤርትራውያን ስደተኛታት ተዓቂቦምሉ ዘለዉ ማዓስከር እዩ ኤርትራውያን ስደተኛታት ብዘይካዞም ኣብ ማዓስከራት ዘለዉ ኣብ ደገውን ብድምር 170,000 ዝኾኑ ስደተኛታት ኣብ ኢትዮጵያ ከም ዝነብሩ ጸብጸባት ላዕለዋይ ኮሚሽን ስደተኛታት ሕብረት ሃገራት ይሕብሩ መንግስቲ ኢትዮጵያ ንማዓስከር ሕንጻጽ ኣብ መጀመርያ ወርሒ መጋቢት 2020 ክትዓጽዎ መዲቡ እኳ እንተነበረ ምስ ምእታው ሓድሽ ለበዳዊ ሕማም ግን እቲ መስርሕ ከም ዝተደናወየ መርበብ ሓበሬታ ያሁ ጽሒፉ ኣሎ ሕጂ ግን ናይ ኢትዮጵያ ናይ ስደተኛታትን ተመለስትን ቤት ጽሕፈት ሓላፊ ዝኾነ ኣቶ ኢዮብ ኣወቀ ከም ዝበሎ ኣብ መወዳእታ ወርሒ ሚያዝያ ማዓስከር ሕንጻጽ ክዕጾ እዩ ንሱ ብዛዕባ እቲ መደብ ከበርህ እንከሎ እቲ ስደተኛታት ካብቲ ማዓስከር ናይ ምግዓዝ ስራሕ ፈለማ ብውሕድ ቁፅሪ ኢና ክንጅምሮ እዚ ከዓ ኣብዚ ወርሒ ኢና ክንጅምሮ ኢሉ ኣብ ሕንጻጽ ዝርከቡ ኤርትራውያን ስደተኛታት ክልተ ኣማራጺታት ኣለዎም ዝበለ ኢዮብ ኣወቀ እቲ ሓደ ናብቶም ካልኦት ዘይተዓጽዎ ማዓስከራት ክግዕዙ እቲ ኻልኣይ ከዓ መንበርን ናይ ስራሕ ፍቓድን ተዋሂብዎም ኣብ ኢትዮጵያ ብናጽነት ክነብሩ ዘኽእሎም ምዃኑ ወሲኹ ገሊጹ እቲ ማዓስከር ማለት ማዓስከር ሕንጻጽ ክዕጽወሉ ዝተወሰነሉ ምኽንያት ላዕለዋይ ኮሚሽን ስደተኛታት ሕብረት ሃገራት ክገብሮ ዝጸንሐ ሓገዝ ብምውሓድ እዩ ዝበለ እቲ ሓላፊ እቲ ዝወሰድዎ ስጉምቲ ካልእ ምርጫ ብምስኣነ ምዃኑ ንጋዜጠኛታት መልሲ ሂቡ መንግስቲ ኢትዮጵያ ኣብዚ እዋን ንስደተኛታት ክንስፍሕ ዝበለ ቦታ ዝፈጥር ኣብ ሓደ ስፍራ ክጨቓጨቑ ምግባሩ ንለበዳዊ ሕማም ብቐሊሉ ክስፋሕፋሕ ዕድል ዝህብ እዩ ኩነታት ናይተን ገና ዘይተዓጽዋ ማዓስከራት ክርአን ከለውን እኹል ቀረብ ማይ መድሃኒትን ሕክምናን ከምኡውን ዓይኒ ምድርን መተሓጻጸብን ከም ዘይብለን እዩ ዝንገር ነዞም ሕጂ ካብ ሕንጻጽ ዝመጹ ሓደስ ስደተኛታት ዝኸውን ናይ መንበርን ካልእ መሳለጥያን እውን እኹል ዝተዳለወ ነገር ከምዘ የለዮም ኣብቲ ቦታ ዝርከቡ ምንጭታት ዝምስክሩ ኣብ ማዓስከር ሕንጻጽ ኣስታት 1600 ዝኾኑ ትሕቲ ዕድመ ህፃናት ስለ ዘለዉ ከዓ እቲ ጉዳይ ከቢድ ክኸውን ገይርዎ እዩ ኣብ ኢትዮጵያ ሎሚ ዳርጋ 100 ዝኾኑ ልኹፋት ቫይረስ ኮሮና እኳ እንተተመዝገቡ ክሳብ ሕጂ ግን እቲ ሓደገኛ ቫይረስ ኣብ ማዓስከር ስደተኛታት ኣይተረአየን ንኤርትራ ዝመርሕ ዘሎ ኢሳያስ ኣፈወርቅን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኣብ ዓመተ 2018 ውዕል ሰላም ድሕሪ መፈረራሞም ክሳብ ሕጂ ኣብ ኤርትራ ዝኾነ ዓይነት ፖለቲካዊ ለውጢ ኣይተረአየን ዝበለ መርበብ ሓበሬታ ያሁ በዚ ሕጂ ንማዓስከር ስደተኛታት ናይ ምዕፃው መደባት ብመንግስቲ ኢትዮጵያ ዝውሰድ ዘሎ ስጉምቲ ሕቡራት ሃገራትን ተሓለቕቲ ሰብኣዊ መሰላትን ኣብ ሸቐሎት ክኣትዉ ገይርዎም ኣሎ ኢሉ ኣብ ወርሒ ጥሪ መንግስቲ ኢትዮጵያ ንኹሉ ኤርትራዊ ስደተኛ መሰል ዕቑባ ክህብ እዚ ማለት ናይ ነፍሲ ወከፍ ስደተኛ ምኽንያት ስደት ከይመርመረ
ንኹሉ ዝውሃብ መሰል ከጸድቕ ሰሪሑ ነይሩ። ይኹን እምበር እዚ ናይ መንግስቲ ኢትዮጵያ ናይ ስደተኛታት ፖሊሲ ብመንግስቲ ኤርትራ ተቐባልነት ኣይረኸበን። እዮብ ኣወቀ ብዛዕባ እዚ ክዛረብ እንከሎ እወ ናይ ፖሊሲ ለውጢ ክንገብር ቁንዒ ከመይሲ ከምኡ ዓይነት ፖሊሲ ብምውፃእና ገለ ኤርትራውያን ኣብ ሃገሮም ዝኾነ በደል ከይበፅሖም ናብ ኢትዮጵያ ክመፁ ዘተባብዕ ስለ ዝኾነ እዩ ኢሉ ንሱ ወሲኹ ገለ ኤርትራውያን ብዘይ ዝኾነ ምኽንያት ናብ ኢትዮጵያ መፂኦም ክነብሩ ዝምህጉ ኣለዉ። እዚ ዝገብሩሉ ምኽንያት ከዓ ካብ ኣብ ኤርትራ ኣብ ኢትዮጵያ ናብራ ዝሓሸ እዩ ኢሎም ስለ ዝሓስብኦም ክብል ርእይቱ ይሂቡ። ናይ ትካል ሂማን ራይትስ ዎች ተመራማሪት ዝኾነት ባደር መንግስቲ ኢትዮጵያ ኣብ ልዕሊ ኤርትራውያን ስደተኛታት ፍርሕን ምጥርጣራትን ከም ዝሓድሮም ይገብር ኣሎ ክትብል ተቃዊማ። ንሳ ወሲኻ መንግስቲ ኢትዮጵያ ፖሊሲ ከውፅእ እንከሎ ብግልፂ ክሕብርን ምስቶም ዝምልከቶም ክዘራረብን ከም ዝግባእ እውን ኣዘኻኺራ። እቲ ዘሕዝን ግን መንግስቲ ኢትዮጵያ ኣውፅእዎ ዝነበረ ፖሊሲ መንግስቲ ኤርትራ ወይ ስርዓት ግደፍ ስለዘይተቐበሎ ኣብ ውሽጢ ሓደ ወርሒ ደምሲሱ ክቕይሮ ዓብ ውርደት እዩ። ዶቸ ቬለ ከም ዝሓበሮ ኣብ ሕንጻጽ ዝርከቡ ኤርትራውያን ስደተኛታት እቲ ንዓመታት ተዓቒብናሉ ዝነበርና መዓስከር ኣብ ሕጂ በፂሑ ክዕፀወሉ ዝተደለየሉ ምኽንያት ኣይርዳኣናን እዩ። ስለምንታይ ኸ ናብ ካልእ ክንግዕዝ ዝግበር ዘሎ? ብድሕሪ ዚ ኩሉ ኢድ ናይ ስርዓት ግደፍ ኣሎ ኢልና ኢና ንኣምን ኢሎም። እቶም ስደተኛታት ኣብ ውሽጢ 10 መዓልትታት ቦታ ክቐይሩ ብመንግስቲ ትእዛዝ ተዋሂቦዎም ከም ዘለውን ዶቸ ቬለ ፅሒፉሎ። ዶቸ ቬለ ምስ ዝምልከቶ ኣካል ብዛዕባ እዚ ጉዳይ ክዘራረብ ብዙሕ ፃዕሪ እኳ እንተገበረ ክሰልጦ ግን ኣይከኣለን። ኤርትራውያን ስደተኛታት ግን እዚ ስጉምቲ እዚ መንግስቲ ኢትዮጵያ ምስ ስርዓት ግደፍ ተረዳድኡ ዝወሰኖ ከም ዝኾነ ኣፀቢቖም ኣሚኖም ኣለው። ሕጂ እቲ ኩነታት ናበይ ገፁ ከም ዝኸይድ ኣብዚ ወርሒ እዚ ክረአ እዩ። እዚ ከምዚ ኢሉ እንከሎ ኣብ መላእ ዓለም ዝርከቡ ኤርትራውያን ነዞም ስደተኛታት ካብ ለበዳዊ ሕማም ንምክልኻል ገንዘባዊ ሓገዝ ኣብ ምውፃእ ተፀሚዶም ቀኒም ኣለው። ክሳብ ሕጂ ከዓ ብመንገዲ ጎ ፈንድሚ ኣስታት 100,000 ዶላር ተዋፅኡ ብካልእ መንገዲ እውን ገንዘባውን ንዋታውን ሓገዛት ገና ይእከብ ኣሎ። እዚ ገንዘባውን ንዋታውን ሓገዛት ብኸመይ ካብ ብልሽውና ሓራ ብዝኾነ ብቐጥታ ናብቶም ስደተኛታት ይበፅሕ ኣብ ዝብል ከዓ ብዙሕ ዝርርብ ይግበር ከም ዘሎ ንመስትያት ቤትና ሓበሬታ ዝቐበሉ ወገናት ይገልፁ። ኣብዚ እዋን እዚ መንግስቲ ኢትዮጵያ ከምዚ ዝኣመሰለ ስጉምቲ ክወስድ ምምራፁ ግን ዓብዪ ታሪካዊ በደል ይፍፅም ከም ዘሎ ክርድኦ ይግባእ። ኣብዚ ዝተኣፋፍ እዋን ቁፅሪ ብጉጅለ ዝቕመጡ ሰባት ንምጉዳል ካልኦት መዓስከራት ከፊቱ ፋሕ ከብሎምን ካብ ለበዳዊ ሕማም ከሎ ጌና ክከላኸለሎምን ኣብ ክንዲ ዝፅዕር ተመሊሱ ናብ ሓደ ቦታ ክፅፍፅፎም ምፍታኑ ከዓ ሰብኣውነትን ሓላፍነትን ዝጎደሎ ተግባር ምዃኑ ፍሉጥ እዩ። መንግስቲ ኢትዮጵያ በዚ ለበዳዊ ቫይረስ ምኽንያት ገይሩ ኣሸሓት እሱራት ደቂ ሃገሩ ምፍትሑ ፅቡቕ እኳ እንተኾነ ኣብ ኤርትራውያን ስደተኛታት ዘርእዮ ፖሊሲ ግን ብተሪር ዘንቅፎ ተግባር እዩ። ስለዚ ኣብ መላእ ዓለም ዘሎ ኤርትራዊ ነዚ ንኤርትራውያን ስደተኛታት ብመንግስቲ ኢትዮጵያ ኣብ ዝፈታን እዋን ከርተት ክብሉ ኣብ ፍርሒ ክነብሩን ብዘይእኹል ቀረብ ኣብ ሓደ ቦታ ክፅፍፀፉ ዝግበር ዘሎ ፈተነ ብተሪር ክቃወሞ ይግባእ። ብዝተኸኣለና እውን ኣብቲ ዝካየ ዘሎ ሓገዛት እጃምና ክነበርክት በዚ ምኽንያት ፀውዒትና ንቐርብ። ሎሚ ኣይኮነን ኣብ ኣፍሪቃ ኣብ መዓስከር ስደተኛታት ኣውሮጳ እውን ከይተረፈ እዚ ቫይረስ ብቕልጡፍ ይላባዕ ኣብ ዘለወሉ እዋን ክወርድ ንዝኽእል ሃስያ ካብ ሕጂ ንከላኸሎ። ሓጎስ ወዲብሻ ናቤልካዮ ዝኻሻ ወፈያ ሃገር ኩትሻ ኣደይ ዝሃበቶ ሓሓፊሻ ንዓኻም በኣሪ ነይሩ ንጅበኻ ወዮ ነሓስ ቦታሽ ናይ ደንካልያ ካሻ መመሊእካ እንዳስገርካያ ነዛ ስዊዝ ገነት ቀየርካያ ነዛ ዓደይ እሞ ሸለው ኣበልካያ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ